ሰላም ሰላም ኣሕዋት ኤሪትራውያን ኣብ ውሽጥን ኣብ ደገን እትነብሩ ሰላምታ ይብጻሕኩም። ብምቕጻል ኣብ ህይወትኩም ሙሉእ ጥዕና፣ ኣብ ዕለታዊ መናበርኩም ከኣ ዓቢ ኣሳልጦ እምነ። በያን ኑር ኣሕመድ ቡሽ ስነ ጥበባዊ። መጀመርያ ሰላም ሰላም ኣብ ውሽጥን ኣብ ደገን ዘለኹም ኤርትራውያን ኣሕዋት። ብምቕጻል ኣብዚ ኣራኺብና ዘሎ ከምቲ ወትሩ ንስኻትኩም ዕዉታት እትገብርዎ ኣሕዋት፣ ኩሉ ግዜ እቲ ንስኻትኩም እትገብርዎ፣ እቲ ንስኻትኩም እትሰርሕዎ ወትሩ ኤርትራውያን ዕዉታት ስለ ዝኾንኩም ኣብቲ ዘለኹም ዓዲ ሰላምን ፍቕርን ዘለዎ ህይወት ከተሕልፉ ተስፋይን ምንዮተይን ይገልጸልኩም። ርእሶም ክብሪ፣ ወዲ ክብሪ በሃል ኣርቲስት። ሰላም ሰላም ኣብ ውሽጥን ኣብ ወጻእን ትነብሩ ኤርትራውያን፣ ኣዲመ ሰላምታይ ክብጽሓልኩም ይደሊ። ቀጺለ ኩላኩም ኤርትራውያን ኣብ ውሽጥን ወጻእን ዘለኹም ዝዓበኹም ዝነኣስኩም ኣብ ዘዘለኹሞ ሰላምን ጥዕናን ክህበኩም ይምነ። ቀጺለ፣ ክቡራት ኣሕዋት፣ ኣነ እቲ ቀንዲ ክዛረበኩም ዝደሊ ከምቲ ኩሉ ግዜ ኣብ ልዕሊ ሰባት እትገብሮ ከኣ ከምቲ ልሙድ ነዛ ሓብተይ ሓገዝኩም ኣይፈለየኒ ክብለኩም ደሊ። እዚ ወደሓንኩም፣ ካልእ ዝብሎ የብለይን። ስምኦን ረድ እበሃል፣ ስነ ጥበባዊ እየ። ሓፋራይ ከም ኪዳነ ምሕረት ክበሃል ከሎ። ጫ ቀይሕ መሬት፣ ሓፋራይ ከም ኪዳነ ምሕረት። ኣላ ኣብዚ ዓቢና። መዓልታ ሓወይ ዕባይ ናይ ኣስመራ። ወዲ ዓባይ ሻውል ወዲ ኣርባዕተ ኣስመራ። ብሓፈሻ ኩልኹም መንእሰያት ኤሪትራ። ትዝክሩ ዲኹም ናይ ቀደም ጸወታ? ተኣኪብካ ምዛር ናይ ግርህነት ዋልታ። ከም ሎሚ ኸይኮነ ብማዕዶ። ክቡራት ኣሕዋት ኤርትራውያን፣ እዚ ናይ ሎማዓንቲ እዚ መራኸቢ ዛዕባና ንዓኻትኩም ጠፈእኩም ኣይንብልና። ምኽንያቱ 50 ለሚን ንሓደ ሰብ ሸኽሙ ንብዙሓት ከኣ ጌጾም ዝብል ናይ ኣቦታትና ምስላ ኣሎ። ንስኻትኩም ከኣ ከምቲ ቀጻሊ ትገብርዎ ኩሉ ግዜ ዕዉታት ኢኹም። ሳላኹም ከኣ ሕቡናት ኢና ንሕና ኣብ ዝኸድናዮ። ዝኾነ ኤርትራዊ ኣብ ሽግሩ፣ ኣብ ጸገሙ ንስኻትኩም ራህዋ ኢኹም። ሕጂ ኸኣ እዚ ናይ ሎማዓንቲ መራኸቢና ብዛዕባ እዛ ሓብትና ብርዛፍ ወልዳይ፣ በዓል ቤታ ኸኣ ፍጹም ተኸሰ ይበሃል። እዛ ሓብትና ኣብ ሕክምና ብዙሕ እዋን ተመላሊሳ፣ እንተኾነ ግን መጀመርያ እታ ሓንቲ ዓይና ክትስእን ከላ፣ ካልኣይ ከኣ እታ ካልኣይቲ ዓይና ኣብዛ ዓዲ ክትሕከም ኣይትኽእልን እያ ዝብል ብሕክምና መልሲ ተዋሂብዋ። እዚ ኸኣ ንደገ ክትኸዲ ኣለኪ ዝብል እዩ። ሕጂ ኸኣ ከም ትርእይዎ ኩሉ ኤርትራዊ ንዓኻትኩም እንድሕር ደኣ ሒዙ ዋላ ሓንቲ ከም ዘይጽግሞ ንሕና ንፈልጥ ኢና። ምኽንያቱ ኩሉ ትገብርዎ ዘለኹም ብማስ ሚድያ ንዕዘቦ ኣለና። ዋላ ኣብ ነብስና እውን ንዓና እውን ዝገበርኩምልና ነዞም ኣርቲስትታት እውን ንፈልጦ ኢና ንሕና። ወትሩ ዘይሕከኽ እዩ። ሕጂ ድማ እዛ ሓብትና እዚኣ ብርሃን ኩንዋ ኢና ንብል ዘለና። ብርሃን ኩንዋ፣ ጸሓይ ብርሃን ኩንዋ እዛ ሓብትና። ምኽንያቱ ልክዕ ወሊዳ እያ፣ ኣደ ሓሙሽተ እያ። ግን ምስ እዋን በየን እጋር በየን ኣሰጋጋር ይብሉ ኣቦታትና፣ ብየን እያ ትብጻሕ እሞ እታ ክትበጽሓ ዝደለየት? ኣብ ገዛ ተዓምጺጻ ወትሩ ኣብ ብኽያትን ኣብ ንብዓትን ትውዕል ኣላ። ክልተ ዓይና ተደቢና። ሕጂ ድማ ዝኸበርኩም ኣሕዋት፣ ኣነ ዘረባ ከየብዝሓልኩም ናብዞም ብጾተይ ክገድፎ። ብዝተኻእለኩም መጠን ኣብ ውሽጥን ኣብ ደገን ዘለኹም ኤርትራውያን ከምቲ ወትሩ ትገብርዎ፣ እዛ ሰብ እዚኣ ኸኣ ሓገዝኩም ክትልግሱላ፣ ናብቲ ትደልዮ ዘላ ዓዲ ከይዳ ምሉእ ሕክምናኣ ክትገብር ብርሃን ኩንዋ እብል ኣለኹ። እወ፣ ክቡራት ኣሕዋት፣ ኣብ ውሽጥን ኣብ ወጻእን ዘለኹም፣ ልዕሊ ኩሉ ንስኻትኩም ትገብርዎ፣ ንስኻትኩም እትሰርሕዎ ኣብ ነፍሲ ወከፍ ሰብ ንሪኦ ኣለና። ጽቡቕ ኣካይዳ ኢኹም ትኸዱ። ናይ ብሓቂ ሕጂ ኸኣ ከምኡ ምዃንኩም ስለ ንፈልጥ፣ ዋእ ክበዝሓኩም ይኽእል እዩ። ብዓቕምኹም ግን እቲ ክግበር ዝግባእ ምሳኻትኩም ተመያየጥና ገለ ወስ ተበልኩምና ኢልና ንሓስብ። ኣጋጣሚ ሽማ እዚኣ ብርዛፍ ወልዳይ እያ ትበሃል። ፍጹም ተኸስተ ኸኣ በዓል ቤታ እዩ። ፍጹም ተኸስተ እዚኣ ንእሽትለይ ጸባብ እዛ ባኮ ኢዳ ትመስል ገዛ ኣብዚኣ ሓሙሽተ ቆልዑ የዕብይዎም። ስቲል ደቁ ደቁ ከማን ኣለዎ። እዛ ሰብ እዚኣ ብርዛፍ ምስ ሓመመቶ ግን እንታይ ይገብር እዩ እዚ? ኣብ መዓልታዊ ጆርናልታት ተሰርሐን ንቐለብ ደቁ ደቁን ንደቁን ንሕክምና ደይኮነስ ንዓኣቶም እውን ክኾን ኣይክእልን እዩ። ስለዚ እዛ ሰብ እዚኣ መጀመርታ ናይ ወጻኢ ሕክምና ኣብዚ ምስ መጹ ገይራ ሓንቲ ዓይና ስኢናታ ማለት እዩ። እታ ካልኣይቲ ኸኣ ተሸፊና። እዚ ሰብ እዚ ካብቲ ደሞዙ ክሕክማ ድዩ ነታ ዝበልዓ እንዳሰኣነሲ ከመይ እንታይ እዩ ክግበር ዝብል ግምት ጌርና ኢና ክንዛረብ ፈቲና። ንስኻትኩም እውን ናይ ብሓቂ ገበርቲ ሰናይ ኢኹም። ኩሉ ግዜ ብዙሕ ሽግራት ክህልወኩም ይኽእል እዩ። እዚኣ ግን እዛ ሰብ እዚኣ እዛ ብርዛፍ ኣብቲ ሕክምና ናይ ወጻኢ፣ ኣብ ወጻኢ ክትሕከሚ ምስ ተባህለት ብጣዕሚ ለይትን መዓልትን፣ ካበይ ኣምጺኤ ክሕከም ኣነሲ ዓይነይ ክስእን እንዳበለት እያ ብከቢድ ሓዘን ትርከብ። ዝያዳ ኸኣ እዚ ሰብኣያ ኸኣ ናይ ለይቲ ስራሕ ዋላ ታክሲ ተጀመረ ብናይ ግሊ ከመይ ገይሩ እዩ እሞ መን ክሕልወሉ በየናይ እዩ ንዓኣ ክግምጥል ድዩ ንስርሑ ክሰርሕ ድዩ ቀልቡን ልቡን ምስ ጠፍኦ እዩ። ከምዚ ኣጋጣሚታት ከማን ኣነስ ንመጀመርታ ግዜ ኣይ ናይ ብሓቂ ብጣዕሚ እዩ ኣደንጊጽኒ። ንስኻትኩም ከኣ ከከምቲ ዓቕምኹም ከምቲ ናይ ቅድሚ ሕጂ ትገብሩ ዝነበርኩም ቁሩብትለይ ወስ ተበልኩምልና ኢና ንሓስብ። እዚ ንዓ ምሳኻትኩም ከኣ ኣምላኽ ሰላምን ጥዕናን የውርደልኩም ኣብ ዘዘለኹሞ ቦታ። እምበር ሽግራትኩም እኮ ንፈልጦ ኢና። ሰላምታ ተንኮል ከይነገፈ ኣብ ከየፋሕፈሐ ኩሉ ከይጨከነ ከም ከልቢ ከይነብሐ ጥዑም ግዜ ነይሩ ምሸቱ ዝወግሐ ኣብ ርሑቕ ኣብ ቀረባ ኣብ ስደት ዘለኻ ሓወይ ወዳ ዓደይ ሰላም የውርደልካ። ከማዓልካ ሓወይ ዓርከይ መማህርተይ ኣብ ግዜ ንእስነት ንዓይ መጻውተይ መዘከርታ እንካ እዛ ዜማ ናተይ። ገሌኹም ኣብ ባሕሪ፣ ገሌኹም ኣብ ምድሪ፣ ትቃለሱ ዘለኹም ተዋሂቡኩም ሕድሪ። ዓወት ንኽትረኽቡ ንልምን ናብ ፈጣሪ። ክብሎ ዝደሊ፣ ነዛ ሰብ እዚኣ ሰብ ክትኮንዋ፣ ምሳኻትኩም ከኣ ኣብ ጎና ኮይናስ፣ ኣብ ጎንኹም ኮይናስ ህይወታ እውን ክትርእይዋ ኢኹም። እንታይ ትመስል፣ ከመይ እታ ዓይና፣ ከመይ እንታይ ትመስል፣ ኣብ ዓይንኹም ከጋጥመኩም እዩ። ስለዚ ሓገዝኩም ኣይፈለያ እየ ክብል ዝደሊ። እዚ ወደሓንኩም። ኩሉ ግዜ ሓገዝቲ ኢኹም። ነዚኣ ኸዓ ቁሩብ ትለብብ ዓቕምኹም ገለ ትግበርኩምላ። ኣምላኽ ጥዕናን ጸጋን ሃብኩም። ሕራይ ኣሕዋት ኤርትራውያን ኣብ ውሽጥን ኣብ ደገን ዘለኹም፣ እወ፣ ከምዚ ኣያታተይ ስነ ጥበባውያን ዝበልዎ፣ ናይ ብሓቂ ብዙሕ ተተዛረብኩ ብዙሕ ትርጉም የብሉን። ግን ኣሕጽር ኣቢለ ክዛረብ፣ እዛ ሓፍትና ብርዛፍ ወልዳይ ናይ ብሓቂ እቲ ጸገማ ኩሉ ምስ ረኣናዮም፣ ፍጹም ተኸስተ ዓርከይ ምስ ነገረኒ፣ ባዕለይ መጽየ እውን ርእያ፣ ብጣዕሚ ደንጊጸ። ናይ ብሓቂ ኣብ ውሽጥን ኣብ ወጻእን ዘለኹም ኤርትራውያን፣ ናይ ብሓቂ ኣነ ቅድሚ ሕጂ ንሕክምና ከይደ ብዙሕ ኣበርክቶ ጌርኩም ኢኹም። ንዝሓመመ፣ ንዝተጸገመ ትሕግዙ ብምዃንኩም ናይ ብሓቂ ንኣምን ኢና። ሕጂ ኸኣ እዚኣ ኸኣ ኣደ ሓሙሽተ ቆልዑት፣ እታ ሓንቲ ዓይና ጠፊኣ፣ እታ ሓንቲ ዓይና ክሳይ ተቢላ ብሕክምና ንደገ ምስ ተባህለት፣ ጸገማ ዝፍጹም ዓርከይ ምስ ነገረኒ፣ ናይ ብሓቂ እዚ ደኣ እንታይ እሞ ክሳይ ኣሎ። ኤርትራውያን ናይ ብሓቂ ባህልና ሓገዝ እዩ። ሓገዝሲ ከም ባህሊ ጌርና ንወስዶ ኢና። ናይ ብሓቂ ደይረኣይ ከማን ንገብር ኢና። ስለዚ ወላ ሓንቲ ክሳይ የብሉን። ተባሃሂልና ናይ ብሓቂ ንሄና ሕጂ ኸኣ ኣብ ቅድሚኣ ኮይንና ንዛረብ ኣለና። ሕጂ ኸኣ ሓገዝኩም ኣይፈለየና። ናይ ብሓቂ እቲ ጸገምኩም ኣጸቢቕና ንፈልጥ ኢና፣ ከምቲ ዝበልዎ እዞም ኣያታተይ። ናይ ብሓቂ ንሱ እንድዩ። ንዓ ኸኣ ዕድመን ጥዕናን ሃባ፣ ባዕላ ሽንቲ ማያ ትደፍእ ይግበራ። ናይ ብሓቂ እዚ ኢና ንደሊ። ዕድመን ጥዕናን ሃብኩም ጥራይ። እወ፣ ሕጂ ክቡራት ተዓዘብትና፣ ካብ ቃሎም ክትሰምዕዎ እንዲኹም። ፍጹም ሓወይ፣ መቸም ከም ዝፍለጥ ሰበይቲ መብራህቲ ናይ ገዛ እያ። ከምዚ ኮይና ምስ ተባህለስ እንታይ ተሰሚዕካ? ነዞም ተዓዘብትና ግለጸሎም። እወ፣ ኣነ ናይ ብሓቂ እቲ ኩነታት ምስ ተገልጸለይ፣ ንዓ ተገሊጹላ ንሳ ምስ ሓበረትኒ፣ ብጣዕሚ ተሰምዓኒ ከቢድ እዩ። ምኽንያቱ ናተይ ፍርቂ ኣካላተይ ጎዲሉ ማለት እዩ። ናታ እዚ ከጋጥማ ከሎ ፍሉጥ እዩ። ኢደይ እግረይ ኮይና ትኸይድ ዝነበረት ሰብ ሕጂ ብዘይ ሓደ ነገር ካብ ገዛ ከይወፀት ተዓቢጣ ትውዕል ኣላ። ኣነ ሕጂ ዝገብሮ ጠፊኡኒ፣ በቃ ዳርጋ ኣብ ሕማቕ ኩነታት እየ ዘለኹ ማለት እዩ። ምኽንያቱ ሓንቲ ክገብር ኣይክእልን እየ ብለይ በኣ። ስለዚ ኩሉ ጸገማት ኣጋጢምዋ ዘሎ ንዓይ ብጣዕሚ ከቢድ እዩ። ነቲ ዝገጠማ ከቢድ ጸገም ከማን ዋላ ሓንቲ ክገብሮ ስለ ዘይክእል ኣነ ንኩልኹም ኣብ ደገን ኣብ ውሽጥን ዘለኹም ኤርትራውያን፣ እዛ በዓልቲ ቤተይ ደገ ከይዳ ተሓኪማ ክትመጽእ እቲ ቀንዲ ሓገዝ ካባኹም ስለ ዝኾነ ሓገዝኩም ኣይፈለየኒ። ክትሕግዙኒ ጥራይ ዝሕብር። የቐንየለይ። እወ፣ ክቡራት ኣሕዋት፣ ከምዚ ዝገልጾ ዘሎ እዩ። ምኽንያቱ እዚ እዋን ከምዚ ንሪኦ ዘለና ማለት እዩ። ሕጂ ንሳ ኸኣ፣ እሳ እንድሕር ደየላ እታ ገዛስ መይታ ማለት እዩ። ምኽንያቱ ንሳ ኣላይቲ ገዛ፣ ሰበይቲ ብርሃን መብራህቲ ናይ ገዛ እያ። ሕጂ ድማ ከም ዝሰማዕኩሞ ዝሓወይ ፍጹም ህርኩት እዩ፣ ንሳ እውን ህርኩት እያ ነይራ። ሕጂ ግን እዛ ገዛ እዚኣ ካብቲ ዝነበራ ኣታዊታት ንድሕሪት ተጎሲሳ። ምኽንያቱ ወግሐ ጸብሐ ንዓኣ ክኣሊ ፈቐዶ ሕክምና ክብል ኣብ ከምዚ ደረጃ ወዲቑ ማለት እዩ። ንሳ እውን ብጊዳኣ ህርኩት እያ ነይራ። እንተኾነ ግን ዓይኒ ከም ትፈልጥዎ እዩ። ዓይኒ እንድሕር ዘየላ ኩሉ ነገር የለን። ካብ ኩሉ ተሪፋ ኣብ ገዛ ትውዕል ኣላ፣ ምስ ንብዓት ዓይና ኸኣ ትቃለስ ትውዕል ኣላ። እቲ ኸኣ ብዝተኻእለ መጠን እቲ ንስኻትኩም ኣበርክቶ ንሕና ኣብዚ ከምዚ ኢልና ምቕራብና ከም ዘይተሕፍሩና ተኣማሚንና ኢና ኣብዚ ቀሪብና። ብምሉእና እዞም ኣርቲስቲ ተዘራሪብና እምበኣር ከምዚኣ ንበሎም ተባሂልና ንብምሉእና በጺሕኹምና ኢኹም። ዘይበጻሕኩሞ የለን። ነብሲ ወከፍና ከምዚ ቡሽ ሓወይ ዝበሎ ንኹልና በጺሕኩምና። ቡሽ ይኹን ኣነ ብወገነይ ስምዖን ብወገኑ ንኩልና በፂሕኹምና ኢኹም። ንኻልእ ኤርትራዊ ከዓ ብምሉኡ ከዓ ዘይገበርኩሞ የለን። ዕዉታት ምዃንኩም ከዓ ንፈልጥ ኢና። ሕጂ እውን እቲ ዓወትኩም ካብ ግዜ ናብ ግዜ እንዳበረኸ እንዲ ዝኸይድ ዘሎ፣ ሕጂ እዛ ሓፍትና እዚኣ ከዓ ብርሃን ፀሓይ ክትርኢ ከምታ ቀደማ ዋላ እቲ ሓንቲ ዓይኒ እንተኣበየታ በቲ ሓንቲ ዓይኒ ተቓሊሳ ነዛ ደገ ሽንታ ትኽዕወላ ከምቲ ስምዖን ሓወይ ዝበሎ ሓደራኹም ሓገዝኩም ኣይፈለየና። ዕዉታት ምዃንኩም ንፈልጥ ኢና። ከም ዘይትሕፍሩና ከዓ ንፈልጥ ኢና። ኣለና ኣለና ከም ትብሉና ንተኣማመን ኢና። እዚ ወድሓንኩም ክቡራት ኣሕዋት። ሰብ ርሑቕ ሰብ ቀረባ ኩልኹም ብሓበራ ኣብቲ ዘለኹሞ ከይትረኽቡ መከራ ጽቡቕ ምንዮታት ትገልጸልኩም ኣስመራ ኣብ ርሑቕ ኣብ ቀረባ ኣብ ቃልሲ ዘለኻ ሓወይ ወዲ ዓደይ ዓወት የውርደልካ። ደቂ ኣስመራ ጻዕዳ ደቂ እዛ ሕያወይቲ ገሌና ንላዕሊ ገሌና ንታሕቲ ፋሕ ጭንግራሕ ኢልና ክንደይ መተዓብይቲ ወይዘሪት ኣስመራ ሕያወይቲ እንዲኺ ወሲኽኪ ዘዕበኽዮም ንኣሽቱ ደቅኺ ኣበይ ከም ዘለዉ ኣይተዓትን ዲኺ። ሕራይ፣ ክቡራት ተዓዘብትና፣ ኣብ ውሽጥን ኣብ ደገን ዘለኹም ፍቱዋት ኤርትራውያን ኣሕዋት፣ ኣቐዲምና ምስዞም ብጾተይ ክንገልጽ ጸኒሕና ነርና። ሕጂ ኸኣ እቲ ኣብቲ ገዛ ዝተዓዘብናዮ ካብቶም ሰብ ገዛ ክንሓቶም ስለ ዝኾንና፣ እስከ ብርዛፍ ሓብተይ፣ እቲ ዘጋጠመኪ ኩሉ ዝርዝር ኣቢልኪ ጸገማትኪ ነዞም ተዓዘብትና ክትገልጽሎም። ኣነ ሲ ማለት 2 ዓመቱ ኮይኑ እቲ ዓይነይ ከከምኡ እንዳገበረ ከከምኡ እንዳገበረ ጀሚሩኒ። እዚኣ ኸኣ ገይረያ ነይረ። ገይረያ ግን ኣይበርሀትለይን። ሽዑ መሊሰ ተኸድኩ፣ ብዛ ዓዲ ይከውንን እዩ ናትኪ ኢሎምኒ። ምስ በሉኒ ኸኣ መጺኤ ነቶም ስድራይ ነጊረ ማለት እዩ። ስጋብ ሕጂ ንህለኹ። ሕጂ ድማ ዋላ ሓንቲ ወጻኢ ኣቱ ገዛ እየ ዘለኹ። ሸኸም እየ ኮይነ እዮም ዘለኹ። እወ፣ ከምዚ ዝተዓዘብኩሞ እዩ ክቡራት ተዓዘብቲ፣ ክቡራት ኣሕዋት ኣብ ውሽጥን ኣብ ደገን ዘለኹም። እዛ ሰብ እዚኣ ኣላይት ስድራ እያ። ከምዛ ትርእይዋ እዛ ዘለናያ ጸባብ ገዛ እዮም ዝነብሩ። እዛ ገዛ እዚኣስ ናይ ፍቕሪ፣ ናይ ሰላም፣ ናይ ህርኩትና እያ ነይራ። ኣፍርያ ቀለውዕ ኣብዛ ጸባብ ገዛ እዚኣ ብፍቕርን ብሰላምን ነዊሕ እዋን እዛ ትስረኣየኩም ህርኩቲ ኣደ ብርሃን ኮይናታ ነይራ እዛ ገዛ። ሕጂ ግን ምስዚ ገጢምዋ ዘሎ ናይ ዓይኒ ዑረት ገዛ ኣብ ምዕዋር ኣትያ። ዋላ ሓንቲ ዝገብርዎ ምኽንያት የብሎምን። ዋላ ሓንቲ ሓገዝ ከኣ ብዝተፈላለየ ዝሕግዞም ሰብ የለን። ሕጂ ንሕና ከኣ እዚ ምስ ሰማዕና ኢና ምስዞም ብጾተይ ኮይንና እስከ ነዞም ኣሕዋትና ኤርትራውያን ኣብ ውሽጥን ኣብ ደገን ዘለዉ ንኩሉ ኤርትራዊ ጽጉም ይሕግዙ ኣለዉ እሞ እስከ ነዛ ኢሎማ ዘለዉ ኣብ ደገ ኸድካ ምሕካምሲ ኮን ዶኾን ኢደ ኢድካ ኢልካስ ብመንገዶም ትፍጸም ትኸውን ኢልና ኢና ናባኹም መጺና። ከም ዝረኣኹማ ኣብ ገዛ ተዓጽያ ትውዕል ዘላ። ብዝተረፈ ናብ ፍጹም። ኣብ ርሑቕ ኣብ ቀረባ ኣብ ስደት ዘለኹ ኣሕዋት ደቂ ሃገር ራህዋ የውርደልኩም። ኣብ ርሑቕ ኣብ ቀረባ ኣብ ቃልሲ ዘለኹ ኣሕዋት ደቂ ሃገር ዓወት የውርደልኩም። ኣብ ርሑቕ ኣብ ቀረባ ኣብ ስደት ዘለኻ ኣብ ርሑቕ ኣብ ቀረባ ኣብ ቃልሲ ዘለኻ ሓወይ ወዲ ዓደይ ስኒት ተውርደልካ። ወዳ ዓደይ።